በብግዚኡ ካብ ኮለጃት ዝምረቑ ዘለዉ ብኣሽሓት ዝቑጸሩ ተምሃሮ ውጽኢት ናይቲ ምዕሩይ ዝርግሐ ትምህርቲ ንምብጻሕ ዝስራሓሉ ዘሎ መደብ እዮም። እዞም ምሩቓት ተምሃሮ በብዝተምሃርዎ ዓውዲ ኣብ ዝካየድ ዘሎ መደባት ልምዓት ሃገር ብዘይተጓላባነት ከም ዝሰርሑ እዮም ቃል ዝኣትዉ ዘለዉ። ሃብቶም ፍረዝጊ ብ4 ሓምለ ንዝተመረቑ ተምሃሮ ኢንስቲትዩት ቴክኖሎጂ ኤርትራ ኣዘራሪቡ ዘዳለዎ ትሕዝቶ ኣሎ። ፍሮይን ፍጹም። ዕለተ መመረቕታ ንምዕባለን ብልጽግናን ሃገር ብተወፋይነት ንኽሰርሕ፣ ከምኡውን ነብስኻ ብስራሕን ተወሳኺ ትምህርትን ንኸተዕቢ ረዚን ሓላፍነት ዘሰክም ኣጋጣሚ ምዃኑ ካብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ዝተመረቑ ተምሃሮ ገሊጾም። እቶም ብ4 ሓምለ ብዝተፈላለየ ዓውዲ ትምህርቲ ዝተመረቑ መንእሰያት፣ መመረቕታ ኣፍራይነትካ ንምዕዛዝ ድርኺት ዝፈጥር ሓይሊ ከም ዝኾነ ብምሕባር፣ ሳላ ዝተገብረሎም ገዚፍ ወፍሪ ንዝቐሰምዎ ፍልጠት ኣብ ምምሕያሽ መነባብሮ ህዝቦምን ብልጽግና ሃገሮምን ብዘይተጉላባነት ከም ዝሰርሕሉ ኣረጋጊጾም። ብዓውደ ስነ ልቦና ዝተመረቐ መንእሰይ ኑር ሕመድ፣ ዓወቱ ውጽኢት ናብ ርሑቕ ገጠራት ዝጠመተ ፖሊሲ ትምህርቲ መንግስቲ ኤርትራ ምዃኑ ብምጥቃስ፣ ንዝተዋህቦ ሓላፍነት ብትግሃት ንምፍጻም ዘለዎ ቅሩብነት ገሊጹ። ናይ መንግስቲ ኣብ ዝተፈላለየ ቦታታት ኣብ ገጠራት ዝገብሮ ዘሎ፣ ምኽንያቱ ኣነ ኣክቹዋሊ ኣብ ከተማ ኣይኮንኩን ዓብየ፣ ኣብ ገጠር እየ ዓብየ። ሕጂ እቲ ናይ ትምህርቲ ዝርግሐ ኣብቲ ቦታ እንተዘይነብር ነይሩሲ ኣብዚ ደረጃ እዚ ኣይምበጻሕኩን። ከም ሓላፍነት፣ ምኽንያቱ ኣብ ከምዚ ዓይነት ናይ መመረቕታ በዓል ምውዓል ዓቢ ሓላፍነት ነቲ ዝመጽእ ዘሎ ናይ ብዓብዩ ናይ ስራሕ ናይ እቲ ዝተመርክሎ ሃገር ነቲ ኣነ ዝሓዝክዎ ትምህርቲ ናብ ካልእ ነቲ ዝመጽእ ዘሎ ወለዶታት ንምሕላፍ፣ ካልእ ከኣ ኣነ እውን ናብ ዝመጽእ ካልእ ዓይነት ትምህርቲ ወይ ዝውስኽ ደረጃ ትምህርቲ ናይ ምቕጻል መደብ ከም ዓቢ ይቑጸር ማለት። ኣብዛ ብፍጥነት እትጓዓዝ ዓለም፣ ንዘለካ ፍልጠት ይኹን ሞያ ቀጻሊ ምሕዳስን ብስራሕ ምህብታምን የድልየካ ዝበለ ሰሚር ነስረዲን ድማ፣ ንዝቐሰምካዮ ትምህርቲ ኣብ ኣገልግሎት ሕብረተሰብን ሃገርን ክተውዕሎ ናይ መመረቕታ ሓላፍነት ከም ዝኾነ ሓቢሮም። ኣብዛ ብፍጥነት ትጓዓዝ ዓለምስ ኩሉ ግዜስ ፍልጠት ደረት የብሉን ማለት እዩ። ኣብዚ በጺሐ ኢልካ ኩሉ ግዜ ጠጠው ክትብል የብልካን ማለት እዩ። ኩሉ ግዜስ ካብቲ ንስኻ ካብቲ በጺሕካዮ ዘለኻ ሌቨል ኩሉ ግዜ ክትዕብዮ ክትጽዕር ኣለካ ማለት እዩ። ኩሉ ግዜስ ነቲ ካብቲ ዘለካ ፍልጠትሲ ፍልጠት ክትድልብ ከም ዘለካ ማለት እዩ ይሕብረካ ማለት እዩ። ስለዚ ኣብዚኣ ዓቢ ሓላፍነት እያ ተሰክመኒ። ነቲ ዘምሃረኒ መንግስተይን ሃገረይን ብግቡእ ክሳብቲ ዓቕመይ ከገልግል ቃል ዝኣትወላ፣ መብጽዓ ዝኣትወላ መዓልቲ። ተመረቕቲ ገነት ክብሮምን ራሄል እያሱን ብግደን፣ ዕለተ መመረቕተን ዝያዳ ንኽሰርሓን ንኸፍርያን እተተባብዐን ዕለት ከም ዝኾነት ብምሕባር፣ ኣብዚ ደረጃ ንኽበጽሓ ንዝተገብረለን ናብዮትን ክንክንን ብምምስጋን፣ ንዝበረኸ ኣፍራይነት ቃል ኣትየን። መመረቕታ ማለት ንእሽተይ ናይ ዓወት ላደር፣ ከምዚ ናይ ዓወት ኣስካላ ዶ ይበል ኣለኹ እንዶ? ንዝያዳስ መሐየሊ፣ ሞቲቬት መግበሪ እዩ። ንኣብነት ደፋኢ ሓይሊ ምሽ ኣሎ? ከምዚ ዝደፍኣካ ነገር፣ ላይክ፣ ከምዚ ሞቲቬሽን እዩ። ዝያዳ ንክትሰርሕሲ ዘተባብዓካ ሞቲቬሽን እዩ። እወ፣ ሕጂ እዚ ተማሂርና ማለት ወዲእና ማለት ኣይኮነን። ኣብዚ ደረጃ እዚ በጺሕና፣ ብሕጂ ክንደይ ነገር ይጽበየና ኣሎ። ስለዚ ነዚ ዝተርፈና ዘሎ ነገር ከዓኒ ብኒሕን ብክስታይን ብተወፋይነትን ንሰርሕ ምዃንና ቃል ንኣቱ ማለት እዩ።